زخري زيما عمقوت فقري وانو كتشح عامة مهرت ورحي طري يزنبرا بنيامن صقان اب كتما دق امحاره توليدهم عبيهم ازيوم فقرات ስለዝነበሩ ፍቅሮም ፍሬ ዘለዎ ክኾነሎም ኣብ 2000 ወርሒ ጥሪ ብቃል ኪዳን ኣማእኸልዎ መርዓ ሓሊፉ ጽቡቕ ተሓጺኖም ቢንያም ወተሃደር ስለዝነበረ ህጽነቱ ወዲኡ ንባጽዕ ናብ ኣሃድኡ ከደ ጸጋውን ብድሕሪ ቢንያም በይና ስለዝጸመዋ ናብ ስድራኣ ተመለሰት ድሕሪ ወርሒ ጸጋ ናፈቆት ናይ ቢንያም ብፍጹም ክትጻወሮ ስለዘይከኣለት ንስድራኣ ነጊራ ንባጽዕ ንቢንያም ክትበጽሖ ከደት እሞ ቢንያም እውን ማራ ናፊቕዋ ስለዝነበረ ብተሓጓስ ንኽእ ክብል ደልዩ ሕቑፍ ኣቢሉ ሰዓማ ቢንያምን ጸጋን ኣዝዮም ፍቑራት ምዃኖም ኣብ ደቀ ምሓረ ብደቂ ገዛውቶምን ብደቂ ቤት ትምህርቶምን ናይ ፍቕሪ ኣምነታውያን ምዃኖም ማራ ፍትዋት እዮም ዝነበሩ ኣብ ባጽዕ ክልተ ሰሙን ምስ ቢንያም ጸኒሓ ኣብ ገርግሶም ዳህላግ እናተዛወሩ ፍቕራዊ ህይወት ኣስተማቕሮም ቢንያም ካብ ቤት ጽሕፈት ይሰርሕ ስለዝነበረ ንሓላፊኡ ሓቲቱ መፍትሕ ኣረኪቡ ንኽልተ መዓልቲ ንጸጋ ደቀ ምሓረ ኣብፂሕዋ ክምለስ ተፈቒዱሉ ምስ ጸጋ ብሓንሳብ ተበገሱ ጸጋ ኣቦኣ ቅድሚ ምማቱ ሓንቲ ዕምርቲ ድኳን ገዲፉሎም ስለዝኸደ ንሳን ኣዲኣን ምዕባያ ሓዋን ናይ መነባብሮ ሽግር ኣይነበሮምን ዋላ ደኣ ምስ ቢንያም ሓዳሮም ፈልዮም ገዛ ተኻርዮም እንተነበሩ እቲ ገዛ ቢንያም ዕርፍቲ ክመጽእ ከሎ ንደቀሲ ጥራዮም ዝጥቀሙሉ ዝነበሩ እምበር ጸጋ ኩሉ ግዜ ምስ ኣዲኣ እያ ትነብር ዝነበረት ህይወት ከምዚ ኢሉ እናቐጸለ 9 ዓመት ብዘይውላድ ብሓንሳብ ተቐሚጡ እሞ ኣዲኣ ንጸጋ ቢንያም ኣይወልድን እዩ ፍትሕዮ ኢላ ንጸጋ ምስ ነገረታ ጸጋ ብብኽያት እናተነኽነኸት ኣደ ኣነ ብዘይ ቢኒ ህይወት የብለይን ካብ ንቢንያም ዝፈትሖ ወይ ዝገድፎ ሞት ይሕሸኒ ኢላ ካብቲ ገዛ ወፂኣ እናበኸየት ናብታ ድኳን ከደት ጸጋ ብሓንሳብ ነብሳ እናወደአት ኣብ ኢሕታ ተዋሒጣ ክሳብ ቢንያም ዕርፍቲ ዝመጽእ ንጎን ምሸትን ብኽያት ኮነ ቀለባ ቢንያም ካብ ባጽዕ ብስራሕ ኢሎም ዓሰብ ስለ ዝወሰድዎ ድሕሪ 2 ዓመት ዕርፍቲ ኢሉ ምስ መጸ ጸጋ ምስላ ተደዊኑ ምስ ጸናሓቶ ብልቢ ሓዘነ ቢንያም እንታይ ኮንኪ ነፍስኺ ክሳብ ክንድዚ ተደዊኑ ኢሉ ምስ ሓተታ ጸጋ እቲ ኣዲኣ ዝበለታ ኩሉ ከይሓበአት ዘርዚራ ነገረቶ ቢንያም ተሰሚዕዎ ደሕና ጆኺ ሰብ ዘይኮነ ኩሉ ኣምላኽ ዝውድኦ ኢልዋ ኣብ ገዝኦም ቀንዮም ቢንያም ንባጽዕ ሓዲኡ ክገብር ዕርፍቲ ወስኹኒ ክብሎም ናብቲ ቤት ጽሕፈት ምስ ከደ ስለ ዝደንጎየ ጸጋ ገጽ ወላዲኣ ንምርኣይ ኣጽሊእዋ ስለ ዝነበረ ንቢንያም ገዲፋቶ ንስደት ወጸት ቢንያም ገዛ ተመሊሱ ጸጋ ስደት ወፂያ ምስ በልዎ ብልቢ ሓዚኑ ኣብ ገዛ በይኑ ተዓፅዩ ይዕገርግር ነበለ እሞ ሰሊናየ ትብል ደርፊ ናይ ነፍሲሄር ድምፃዊ ተኣምራት ደስታ ይሰምዕ እሞ እታ ደርፊ ንድሕሪት መሊሳ ኣብ ውሽጡ ዝኣቱ ዝኽሪት ትገድፈሉ እታ ደርፊ ከምዚ እናብለት ትጅምር
ቢንያም ሕማቕ ህይወት እናሕለፈ ኣብ ኤርትራ ብድሕሪ ፀጋን 2 ዓመት ድሕሪ ምጽናሕ ከም ኩሎም ኤርትራውያን ስግረዶብ ንኢትዮጵያ ሰጊሩ ኣብ ማዓስከር ስደተኛታት ሕንጻት ተዓቀበ። ፀጋ ግን ኣይረኸባን። እቶም ኣብቲ ማዓስከር ዝጸንሕዎ ደቂ ገዛውቱ ፀጋ ፕሮሰስ ንስዊዝ ከም ሰለጣን ኣብቲ ማዓስከር ሕንጻጽ ምስኣቶም ከም ዝነበረትን ምስ ኣዕለልዎ ቢንያም ማራ ሓረቐን ኣስተማሰለን። ካብኣቶም ተፈልዩ ከዓ ኣብ ሓንቲ እንዳባር ክሰቲ ኣተወ እሞ 2-3 ዝኸውን ቢራ ምስ ጨለጠ መሊሱ ክውስኽ እናሓሰበ እታ ደርፊ ነፍሴር ተኣምራት ደስታ ሰሊናዬ ትብል ድሕሪ እታ ኣብቲ ገዛ ተወሊዓ ዝጸንሐቶ ሙዚቃ ተኸታቲላ ጀመረት። ቢንያም ነታ ደርፊ ሰሚዑ ኣይደንጎየን ሕሳብ ከፊሉ ቀልጢፉ ካብታ እንዳባር ወፂኡ ቴሌፎን ወይ ፌስቡክ ናይ ፀጋ ተረኸበ። ነቶም ደቂ ገዛውቶም ሓተተ። ሓደ ካብቶም ደቂ ገዛውቱ ፌስቡክ ናይ ፀጋ ምስ ሃቦ ቢንያም ብቐጥታ እዩ ብመሰንጀር ንፀጋ ዝደወለላ። ድሕሪ ብዙሕ ግዜ ሃሎው ዝብል ድምፂ ወዲ ተባዕታይ ምስ ሰምዐ ልብፍር እናበለት ናይ ፀጋ ድያ እዛ ፌስቡክ ሓተተ ቢንያም። ጎበዝ እወ ኣይተጋገኻን በሎ ቢንያም። እሞ ፀጋ ተላባ ኣቕርበለይ ኣነ በዓል ቤታ ቢንያም ከኣ ይበሃል ምስ በሎ ወዲ ንድር ኢሉ ክትረኽበካ ፈቓደኛ ኣይኮነትን። ኣነ ከኣ ናይ ሎሚ በዓል ቤታ ድሕሪ ሕጂ ናብዚኣ ገካ ከይትድውል ኢሉ ኣብ እዝኑ ቴሌፎን ረገጣ። ቢንያም እዋይ ፀጋ ናይ ዘለዓለመይ ክትኮንኒ እንዳተመነኩስ ድሮ ረሲዕክኒ ኢሉ እናማረረ
ተጣዒሱ ንኤርትራ ተመሊሱ ድሕሪ ሒደት ኣዋርሕ ንጸጋ ተረሳዓይሉ ስለ ዝሓሰበ ተመርዒዩ ድሕሪ ዓመት ጓል ወሊዱ ጸጋ ትብል ስም ሰየማ። ቢንያም ሓደ ግዜ ኩሉ ዝሕለፎ ምስ ጸጋ ዝኽርታቱ ይዝክር እሞ ነታ ደርፊ ይውልዓ። እታ ደርፊ ከዓ ናይ ሕሉፍ ዝኽርታቱ ተዘኻኽሮን ንጸጋ ከም ዘይርስዓ ትገብሮን ነበረት። ሙሉእ ትሕዝቶ ናይታ ደርፊ ከምዚላ ትጅምር።